ሰላም ክቡራት ተኸታተልቲ ፍልጠት ቲቪ ንሎም ማዓንቲ ኸኣ ከምቲ ልሙድ ንዓኹም ይጠቕሙን ይምህሩን እዮም ዝበልክዎም ቅልል ዝበሉን ዝርርብ ዝጠቕሙና ናይ እንግሊሽ ቃላት ብትግርኛ እናተርጎምኩ ሒዘልኩም መፅእ ኣለኹ ንስኹም ከኣ ንዓይ ንምትብባዕ ነዛ ቪድዮ ላይክ ናይዛ ቻነል ቤተሰብ ዘይኮንኩም ከኣ ቤተሰብ ንምዃን ሳብስክራይብ ብምግባር ጀምርዋ ንሎም ማዓንቲ ሒዘልኩም መፅእ ዘለኹ ፓርት 23 እያ ትኾን ዘላ ማለት እዩ ካብ ፓርት 1 ክሳብ ፓርት 22 ዘይረኣኹም መንካ ንዕአን እንዳኣተኹም ረእይወን ምኽንያቱ ሰንውን ብጣዕሚ ዝምህራን ዝጠቕማን ቪድዮታት እየን ሕጂ ናብ ናይ ሎም ማዓንቲ ትምህርተይ ከብለኩም ሕራይ ክቡራት ተኸታተልቲ ፍልጠት ቲቪ ነቶም ጀመርቲ ዝኾንኩም ከኣ ከመይ ገይረ ከም ደረድእ ከረዳእኩም ማለት እዩ ሕራይ ክቡራት ተኸታተልቲ እዚ ብላዕሊ ጽሕፈየ ዘለኹ ብእንግሊሽ ከመይ ጌርና ከም ንጽሕፈ ጽሕፈየ ዘለኹ እዚ ኣብ ማእኸል ጽሕፈየ ዘለኹ ከዓ ነቲ እንግሊሽ ከመይ ጌርና ከም ነንብቦ ጽሕፈልኩም ዘለኹ ማለት እዩ እዚ ከዓ ቀሊል ኢልኩም ንኸተንብቦ ይጠቕመኩም እዚ ኣብ ታሕቲ ወይ ከዓ ኣብ መወዳእታ ጽሕፈየ ዘለኹ ከዓ ብትግርኛ ትርጉሙ ማለት እዩ ሕጂ ነቐጽል I can't eat I can't eat ክበልዕ ኣይክእልን እየ ንምባል ንጥቀመሉ ማለት እዩ I will jump ክዘልል እየ ንምባል ንጥቀመሉ ማለት እዩ I will start ክጅምር እየ ንምባል ንጥቀመሉ ማለት እዩ I am nearby ኣብ ቀረባ እየ ዘለኹ ንምባል ንጥቀመሉ ማለት እዩ I am about to finish ክወፅእ ቀሪበ ኣለኹ ንምባል ንጥቀመሉ ማለት እዩ I will tell you later ድሒረ ክነግረኩም እየ ንምባል ንጥቀመሉ ማለት እዩ I buried it ቀቢረዮ ንምባል ንጥቀመሉ ማለት እዩ ቀቢረዮ ክብለኩም ከለኹ ንሰብ ዘይኮነሲ ንነገራት ማለት እዩ I want to live ክነብር እየ ዝደሊ ንምባል ንጥቀመሉ ማለት እዩ It is heavy ከቢድ እዩ ንምባል ንጥቀመሉ ማለት እዩ It is a good place ጽቡቕ ቦታ እዩ ንምባል ንጥቀመሉ ማለት እዩ
It is out of love. It is out of love. It is out of love. ካብ ፍቕሪ ዝተበገሰ እዩ ንምባል እንጥቀመሉ ማለት እዩ። Are we close? Are we close? Are we close? ቀሪብና ዲና ዘለና ንምባል እንጥቀመሉ ማለት እዩ። ሕራይ ክቡራት ተኸታተልቲ ነዛ ቪድዮ ክሳብ ሕጂ ትሪእዋ ድሕር ኣለኹም ፈቲኹም ኣለኹም ማለት እዩ። ስለዚ ነዛ ቪድዮ ላይክ ነዛ ቻነለይ ቤተሰብ ዘይኮንኩም ከዓ ቤተሰብ ንምዃን ሳብስክራይብ ግበሩ። ሕጂ ናብ ዝቕፅል ከብለኩም። Are you scared? Are you scared? Are you scared? ፈሪሕኻ ዲኻ ወይ ከዓ ፈሪሕኺ ዲኺ ንምባል እንጥቀመሉ ማለት እዩ። My colleague. My colleague. My colleague. መሳርሕተይ ንምባል እንጥቀመሉ ማለት እዩ። Can you do it? Can you do it? Can you do it? ክትገብሮ ትኽእል ዲኻ ወይ ከዓ ክትገብርዮ ትኽእል ዲኺ ንምባል እንጥቀመሉ ማለት እዩ። She is injured. She is injured. She is injured. ተጎዲኣ ኣላ ንምባል እንጥቀመሉ ማለት እዩ። He is injured ተኾይኑ ከዓ ተጎዲኡ ኣሎ ንምባል እንጥቀመሉ ማለት እዩ። She is waiting for you. She is waiting for you. She is waiting for you. ትጽበየካ ኣላ ወይ ከዓ ትጽበየኪ ኣላ ንምባል እንጥቀመሉ ማለት እዩ። He is waiting for you. He is waiting for you. He is waiting for you. ይጽበየካ ኣሎ ወይ ከዓ ይጽበየኪ ኣሎ ንምባል እንጥቀመሉ ማለት እዩ። He got arrested. He got arrested. He got arrested. ተኣሲሩ ንምባል እንጥቀመሉ ማለት እዩ። She is got arrested ተኾይኑ ከዓ ተኣሲራ ንምባል እንጥቀመሉ ማለት እዩ። He is in jail. He is in jail. He is in jail. ኣብ ቤት ማእሰርቲ እዩ ዘሎ ንምባል እንጥቀመሉ ማለት እዩ። She is in jail. She is in jail. She is in jail. ኣብ ቤት ማእሰርቲ እያ ዘላ ንምባል እንጥቀመሉ ማለት እዩ። She tricked me. She tricked me. She tricked me. አታሊላትኒ ንምባል እንጥቀመሉ ማለት እዩ።
He tracked me. He tracked me. He tracked me. አታሊሉኒ ንምባል እንጥቀመሉ ማለት እዩ። Let's go home. Let's go home. Let's go home. ናብ ገዛ ንኺድ ንምባል እንጥቀመሉ ማለት እዩ። Don't do it again. Don't do it again. Don't do it again. ዳግምካ ከይትገብሮ ንምባል እንጥቀመሉ ማለት እዩ። حراي كبرات تخاتاتلتي كمجمرتا كسب موداتا حبيبكم نسلا صنحكم بتعام እንዳመስገንኩ لما عنتي زحسكوم ابز ودي الخو قصالي كمز عينت مهار زخونه فيديو نخسرحالكم كا لايك اند سبسكرايب እንዳገበርኩም ማተባብዑኒ ابز قصل فيديو كسام نراخب تشاو